ፈነወ ኤሪ ቲቪ ምክትታል ትርከቡ ዝኸበርኩም ተዓዘብትና ከመይ ተምስዩ? ልክዕ ሰዓት 9 ኣኺሉ ንሎሚ ዓርቢ 20 መጋቢት ምሸት ዝተዳለወ ዜና መሰናድኦ ሒዝናልኩም ቀሪብና ኣለና። ክሳብ ፍጻመ ክትከታተሉና ብኽብሪ ዝዕድም ኣዲብ ዓብደ። ፈለማ ኣርእስተ ዜና። መበል 32 ዓመት ምድምሳስ እዚ ናደው ተዘኪሩ። ሚኒስትሪ ሕርሻ ኣብ ተጠቃምነት ጸረ ባልዕ መድሃኒት ጥንቃቐ ክግበር ጸዊዑ። ኣብ መንደፈራ ንሕጊ መጓዓዝያን ተግባሩን ዝምልከት ሰሚናር ተኻይዱ። ዕጡቕ ጉጅለ ጣሊባን ንኣባላት ጸጥታን ፖሊስን ኣፍጋኒስታን ዕላማ ዝገበረ መጥቃዕቲ ኣካይዱ። ኣብ ደቡብ ኮርያ ንምውጻእ ሰራዊት ኣሜሪካ ዝጽውዕ ናይ ተቓውሞ ሰልፊ ተኻይዱ። ኣሜሪካን ቻይናን ብጠንቂ ቫይረስ ኮሮና ንሓድሕደን ይወቓቐሳ ምህላወን ተገሊጹ። ዝርዝራት ዜና። መበል 32 ዓመት ምድምሳስ እዚ ናደው ብ18 መጋቢት ኣብ ከተማ ኣፍዓበት ብልዑል ድምቀት ተዘኪሩ። ኣብቲ ብርክት ዝበሉ ነበርቲ ኣፍዓበትን ከባቢኣን ኣብቲ ከባቢ ዝርከቡ ኣባላት ሓይልታት ምክልኻል ከምኡ እውን ካብ ካልእ ከባቢታት ዝመጹ ነጋድያንን ገዳይም ተጋደልቲ ህዝባዊ ግንባር ሓርነት ኤርትራን ዝተረኸብሉ ስነ ስርዓት ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጀብ ኣብ ዘስምዖ ቃል፣ ምድምሳስ እዚ ናደው ውጽኢት ናይ 10 ዓመታት መሪር ምርብራብን ጽኑዕ መኸተን ህዝብን ተጋዳላይን ምዃኑ ብምጥቃስ፣ ዕድመ መግዛእቲ ኢትዮጵያ ኣብ ኤርትራ ዘብቅዓሉን ናጽነት ተበሰረሉን ዕለት ርሑቕ ከም ዘይኮነ ዘረጋገጸን ምንባሩ ገሊጹ። እቲ ኣጋጣሚ ነቲ ዓቢ ታሪኻዊ ዓወትን ጽንዓት ህዝብን ተጋዳላይን ብዘንጸባርቕ ባህላውን ስነ ጥበባውን መሰናድኦታት ከምኡውን ትረኻ ሰብ ውዕሎ ደሚቑ ምንባሩ ወኪል ኤሪና ሓቢሩ። ኣብቲ ጽምብል ዝተሳተፉ ኣመሓዳሪ ዞባ ሰሜናዊ ቀይሕ ባሕሪ ዝነበረ ብሪጌደር ጀነራል ተኽለ ልብሱን ሓዳስ ኣመሓዳሪት ናይቲ ዞባ ወይዘሮ ኣስመረት ኣብርሃን ብህዝቢ ኣፍዓበት ህያብ ተበርኪቱሎም። ካብ 17 ክሳብ 19 መጋቢት 1988 ዝተፈጸመ ቅያ ምድምሳስ እዚ ናደው ኣብ ግንባር ናቕፋ ዓሪዱ ዝነበረ ልዕሊ 20,000 ምኩር መግዛእታዊ ሰራዊት ደርግ ምስ ሶቪየታውያን ኣማኸርቱን እልቢ ዘይብሉ ኣጽዋሩን ኣብ ውሽጢ 48 ሰዓታት ነበረያ ነበረ ዝኾነሉ ታሪኻዊ ስርሒት እዩ። እንግሊዛዊ ጸሓፍን ናይ ታሪኽ ተመራማርን ባዚል ዳቪድሰን ንስርሒት ምድምሳስ ናደው ምስቲ ቪየትናማውያን ኣብ ልዕሊ ሰራዊት ፈረንሳ ዓወት ዘመዝገብሉ ናይ 1954 ኲናት ዴን ቤንፉ ብምምስሳል ከም ዝገለጾ ይዝከር። መድሃኒታት ጸረ ባልዕ ኣብ ኣጠቓቕምኦምን ኣተሓሕዝኦምን ልዑል ጥንቃቐ ክግበረሎም ከም ዝግባእ እዮም ክኢላታት ሕርሻ ዝምዕዱ። እቲ ምንታይሲ ብግቡእ ምስ ዘይትጥቀመሎም ኣሉታዊ ሳዕቤኖም ኣብ ጥዕናን ኣከባብን ከቢድ ስለ ዝኾነ። ሚኒስትሪ ሕርሻ ኣብ ተጠቃምነት ጸረ ባልዕ መድሃኒት ጥንቃቐ ክግበር መልእኽቲ ኣመሓላሊፉ ኣሎ። ንዝተዳለወ ጸብጻብ ሳምሶን ሃይለ ከቕርቦ እዩ። ሚኒስትሪ ሕርሻ ኣብ ምህርቲ ኮሚደረ ንዝረአ ዘሎ ብከላ ጸረ ባልዕ መድሃኒት ብምጥቃስ፣ ኣብ ተጠቃምነት ጸረ ባልዕ መድሃኒት ኣብ ፍርያት ኣሕምልትን ፍረታትን ጥንቃቐ ክግበር ጸዊዑ። መድሃኒታት ጸረ ባልዕ፣ ጸረ ሓሳኹ፣ ጸረ ጻህያይ፣ ጸረ ፋንጋስ፣ ጸረ ቀርጠፍትን ኔማቶድን ተባሂሎም ከም ዝኽፈሉ ዝጠቐሰ እቲ ሚኒስትሪ፣ መርዚ ስለ ዝኾኑ ኣብ ኣጠቓቕምኦምን ኣተሓሕዝኦምን ልዑል ጥንቃቐ ከም ዝሓቱ ብምብራህ፣ ብኣፍልጦን ጥንቃቐን እንተተጠቒምናሎም ኣብ ምክልኻልን ምጥፋእን ባልዓት ቦቕሊ ዘበርክትዎ ግደ ዓቢ ምዃኑ፣ እንተዘይኮይኑ ግና ኣብ ጥዕናን ኣከባብን ዘስዕብዎ ሃስያ ከቢድ ከም ዝኾነ ኣፍሊጡ። ብፍላይ ኣብ ውሽጢ ዘርኢ፣ ፍረ ወይ ኣካላት ተኽሊ ዝኣትዉ ጸረ ባልዓት ኣብ እንጥቀመሉ፣ እቲ መስርሕ ልዑል ጥንቃቐ ይሓትት ዝበለ ሚኒስትሪ ሕርሻ፣ መድሃኒት ጸረ ባልዕ ምስ ተነጽገ፣ ኣብ ልዕሊ ፍርያት ዝገድፎ ተረፍ መረፍ መድሃኒት ኣብ ጥዕና ሰባት ሓደገኛ ሳዕቤን ስለ ዘኸትል፣ ተጠቃምነት መድሃኒት ጸረ ባልዕ እንተወሓደ ክልተ ሰሙን ቅድሚ ምእራይ ፍረታትን ኣሕምልትን ክኸውን ከም ዝግባእ ኣጠንቂቑ። ሚኒስትሪ ሕርሻ ስዒቡ፣ ብውሁድ ምሕደራ ምክልኻል ባልዓት ዝፍለጥ ሜላ ኣብ ምቁጽጻር ባልዓት ልዑል እጃም ከም ዘለዎ ብምሕባር፣ መዕቆቢ ባልዓትን ሕማማትን ዝኾኑ ኣትክልቲ ካብ ከባቢ ሕርሻ ምጽራይ፣ ንባልዓት ሕርሻ ዘጥፍኡ ካልኦት ዓይነት ሓሳኹ ምትእትታው፣ ከምኡውን ሓሳኹ ዝስሕብ መብራህትን ዝተሓዘሉ ማይን ምድላው፣ ገለ ካብቲ ብቐሊሉ ክግበር ዝከኣልን ካብ ሳዕቤናት ዘድሕንን ምዃኑ ኣብሪሆም። ኣብ መወዳእታ ድማ፣ ዝተበከለ ኮሚደረ ናብ ዕዳጋ ከይቀርብ ምስ ዝምልከቶም ኣካላት ብምትሕግጋዝ ኣድላዪ ቁጽጽር ይገብር ከም ዘሎ ብምርግጋጽ፣ ሓረስቶት ነቲ ብክኢላታት ሕርሻ ዝወሃብ ንቕኑዕ ኣጠቓቕማ መድሃኒት ጸረ ባልዕ ዝምልከት ሓበሬታ ተኸታቲሎም ከተግብሩ፣ ተጠቀምቲ ድማ ተጠንቂቖም ክዕድጉ ኣዘኻኺሮም። ኣብ መንደፈራ ኣብ ዝርከብ ማእከል ሕክምናዊ ናብዮትን ናይ ተሃድሶ መደባትን ዝግበረለን ካብ ዝተፈላለዩ ከባቢታት ሃገርና ዝመጻ ግዳያት ፊስቱላ ቁጽረን ኣዝዩ ከም ዝጎደለ ተሓቢሩ። ሜዲካል ዳይሬክተር መወከሲ ሆስፒታል ዞባ ደቡብ ዶክተር ስምኦን ወልዱ፣ ቅድሚ ሕጂ ክሳብ 200 ዝበጽሕ ዝነበረ ቁጽሪ ተኣለይቲ ኣብዚ እዋን እዚ ናብ 25 ወሪዱ ከም ዘሎ ብምግላጽ፣ መርኣያ ናይቲ ብውህደት ዝግበር ዘሎ ሓያል ጎስጓሳትን ዝወሃብ ዘሎ ብቑዕ ኣገልግሎትን ከም ዝኾነ ኣብሪሁ። ዶክተር ስምኦን ኣስዒቡ፣ ልዕሊ 90 ሚእታዊት ካብተን ናብቲ ማእከል ዝመጻ ግዳያት ፊስቱላ ኣብ ዝተገብረለን መጥባሕቲ ሓውየን ናብ ንቡር ህይወተን ተመሊሰን ምርኣይ እቲ ዘሐጉስ ኣካል ናይቲ ዕማም ከም ዝኾነ ገሊጹ። እተን ደቂ ኣንስትዮ ብዝወርደን ናይ ፊስቱላ ጸገምን ሳዕቤናቱን ተነጽሎ ንኸየጋጥመን ብህዝቢ ዝግበረለን ሞራላውን ንዋታውን ደገፍ ኣብቲ ናይ ምሕዋይን ተሃድሶን መደባት ብቐሊል ዘይጥመት ኣስተዋጽኦ ከም ዘለዎ ዝጠቐሰ ዶክተር ስምኦን፣ ኣባላት ሃማደኤ ምምሕዳር ንኡስ ዞባ ሰምበል ንዘበርክትኦ ሓገዝ ምስጋና ኣቕሪቡ። ክኢላ ሕክምና ሕርስን ጥንስን ዶክተር ዳዊት ሰረቐ ብወገኑ፣ ጠንቅታት ፊስቱላ ዕጉት ሕርሲ፣ መርዓ ትሕቲ ዕድመ፣ ክሽቦ፣ ከምኡ እውን ክትትል ቅድምን ድሕርን ሕርሲ ዘይምግባር ከም ዘጠቓልል ብምሕባር፣ ኣብ ጥዕና ግዳያትን ሓዳርን ዝፈጥሮ በሰላ ቀሊል ስለ ዘይኮነ፣ ብፍላይ ደቂ ኣንስትዮ ጥንቃቐ ከዘውትራ ተላብዩ። ወከልቲ ኣባላት ሃማደኤ ምምሕዳር ንኡስ ዞባ ሰምበል ብወገነን፣ መንግስቲ ንግዳያት ፊስቱላ ንዝገብሮ ዘሎ ኩሉ መዳያዊ ናብዮት ብምምስጋን፣ ብዓቕመን ዝገብርኦ ደገፍ መንፈሳዊ ዕግበት ከም ዝፈጠረለን ሓቢረን። ካብ 2013 ክሳብ 2019 ኣብ ሃገርና 31,591 ሓደጋታት ከም ዘጋጠመ እዩ ጸብጻብ ፖሊስ ትራፊክ ዘነጽር። ከም ሳዕቤኑ 983 ሰባት ክሞቱ እንከለዉ፣ ልዕሊ 13,000 ኣካላዊ ጉድኣት ወሪድዎም፣ ኣብ ንብረት ከኣ ልዕሊ 456 ሚልዮን ናቕፋ ዝግመት ክሳራ ስዒቡ። ብ19 መጋቢት ኣብ ከተማ መንደፈራ ዝተኻየደ ሰሚናር ብቐንዱ ኣብዚ መዳይ እዚ ብደረጃ ዞባ ብዛዕባ ክግበር ዘለዎ ጥንቃቐታት ዘተኮረ እዩ ነይሩ። ወኪል ኤሪና ሸዊት ገብረብርሃን ዘዳለወቶ ዜናዊ ጸብጻብ ሊድያ ተኽለማርያም ክተቕርቦ እያ። ጨንፈር መጓዓዝያ ምድሪ ዞባ ደቡብ ምስ ፖሊስ ትራፊክ ናይቲ ዞባ ብምትሕብባር ኣብ ሕጊ መጓዓዝያን ኣብ ባይታ ዝረአ ዘሎ ትግባረኡን ከምኡ እውን ኣብ ድሕነት ትራፊክን ክግበር ዘለዎ ጥንቃቐታትን ዘተኮረ ሰሚናር ንመራሕቲ ዓበይቲ መካይንን ወነንቲ ጋራጃትን ኣካይዱ። ብ19 መጋቢት ኣብ ከተማ መንደፈራ ኣብ ዝተዋህበ ሰሚናር፣ ሓላፊ ፖሊስ ትራፊክ ዞባ ደቡብ ሜጀር መሓሪ ኪዳነ፣ ዘይጥጡሕ መንገዲ፣ ዘይግቡእ ኣጠቓቕማ ጽርግያ፣ ሸለልትነትን ዘይውሑስ ኣመራርሓን፣ ከምኡ እውን ዘይንቡር ኩነታት ኣየር ካብቶም ቀንዲ ጠንቅታት ሓደጋታት ምዃኖም ብምግላጽ፣ መራሕቲ መካይን ንድሕነቶምን ድሕነት ተጓዓዝትን ክብሉ ኣብ ምንቅስቓሳቶም ሓላፍነታውያን ክኾኑ ተላብዮም። ብዞባ ደረጃ ኣብ 2019 ሕጊ ትራፊክ ብምጥሓስ ካብ ዝተኸሳ 10,447 ተሽከርከርቲ፣ እተን 8,998 መካይን፣ 1,384 ብሽክለታታት፣ 16 ሞተር ሳይክል፣ 51 ድማ ዓረብያ ምንባረን ዝሓበረ ሜጀር መሓሪ፣ ዝኾነ ጥሕሰት ወይ ሓደጋ ምስ ዝፍጸም፣ ታርጋ ምሓዝ ወይ ሕብርን ዓይነትን መኪና ምስትብሃል፣ ንዝተጎድአ ሰብ ተቐላጢፍካ ህጹጽ ረድኤት ናብ ዝረኽበሉ ምውሳድን ካልእን ካብቶም ብቐዳምነት ክውሰዱ ዘለዎም ስጉምትታት ምዃኖም ብዝርዝር ኣብሪሆም። ሜጀር መሓሪ ኣስዒቡ፣ ዝኾነት ጭፍላቕ ዘለዋ መኪና ብዘይ ናይ ፖሊስ ትራፊክ ፍቓድ ምጽጋን ብገበን ከም ዘሕትት ኣነጺሮም። ሸለልትነት እቲ ቀንዲ ጠንቂ ሓደጋታት ምዃኑ ዝሓበረ ሓላፊ መርመራ ሓደጋ ትራፊክ ዞባ ደቡብ ኣቶ ጳውሎስ ኪዳነ ብወገኑ፣ ኣብ ግዜ መመረቕታታት፣ መርዓታት፣ ቀብርን ሃይማኖታዊ በዓላትን ዝረአ ሓደጋታት ንምግታእ፣ መራሕቲ መካይንን ኣጋርን ጥንቃቐ ክገብሩን ብንቕሓት ክንቀሳቐሱን ኣዘኻኺሮም። ሕጊ ዘይምፍላጥ ካብ ተሓታትነት ኣየድሕንን ዝበለ ሓላፊ ጨንፈር መጓዓዝያ ምድሪ ዞባ ደቡብ ኣቶ መሓሪ ሃብተ ድማ፣ ዓመታዊ መርመራ መኪና ማለት ቦሎ ከይገበርካ ምንቅስቓስ፣ ብዘይ ደረጃኻን መምርሒ ፍቓድ ዘይብልካን ምሽክርካር፣ ከምኡ እውን ዝያዳ ሰብን ንብረትን ምጽዓን ሳዕቤኑ ከቢድ ስለ ዝኾነ፣ ነፍሲ ወከፍ መራሒ መኪና ድሕነቱን ድሕነት ካልኦትን ሓልዩ ክጓዓዝ ተላብዮም። ተሳተፍቲ ብወገኖም፣ ፖሊስ ትራፊክ ኣብ ናይ ቅጥራን መስመራት ዝገብሮ ምቁጽጻር ንናይ ሓመድ መንገድታት እውን ዝሽፍን ክኸውን፣ ኣብ ከባቢ መዕረፊ ኣውቶቡሳት ብዓረብያ ዝካየድ ሸቐጥ ንሓደጋ ዘቃልዕ ስለ ዝኾነ ቆላሕታ ክወሃቦ፣ ሰብ ብሽክለታን ተምሃሮን ድማ ኣብ ኣጠቓቕማ ጽርግያ ስርዓት ክኽተሉ ዝብሉን ካልኦትን ርእይቶታት ኣቕሪቦም። ናብ ካልእ ዜና ምስ ንሰግር፣ ኣብ ናቕፋ ዜጋታት ኣብ ዘመናዊ ሕክምና ብሓፈሻ ምክልኻል ሕማም ዓባይ ሰዓል ድማ ብፍላይ ዘለዎም ኣፍልጦ ንምብራኽ ዝሕግዝ ኣስተምህሮ ተወዲቡ። ኣብቲ ኣብ ሆስፒታል ናቕፋ ዝተዋህበ ኣስተምህሮ፣ ንምልክታት ሕማም ዓባይ ሰዓል፣ ዝመሓላለፈሉ ኣገባባት፣ ኣሉታዊ ጽልዋታቱን ሳዕቤናቱን ዝምልከት ሰፊሕ መብርሂ ተዋሂቡ። ነቲ ኣስተምህሮ ዝሃቡ ሞያውያን፣ ምልክታት ናይቲ ሕማም ብዘገምታ ስለ ዝንጽር፣ ግቡእ መርመራ ምግባር ኣገዳሲ ምዃኑ ገሊጾም። ሕሙማት ዝተኣዘዘሎም መድሃኒት ብስሩዕ ክወስዱ ዘዘኻኸሩ እቶም ክኢላታት፣ ንቕሓቶም ብዛዕባ እቲ ሕማም ብምዕባይ፣ ናብ ካልኦት ንኸይመሓላለፍ ጥንቃቐ ከዘውትሩ ተላብዮም። ተሳተፍቲ ብዝሃብዎ ርእይቶ፣ ንኣገዳስነት ናይቲ ዝቐሰምዎ ኣስተምህሮ ብምጥቃስ፣ ቀጻልነት ክህልዎ ኣዘኻኺሮም። ነበርቲ ምምሕዳር ከባቢ ቡያ ንኡስ ዞባ ገልዓሎ ናብ ዓዶም ዝኣቱ 30 ኪሎ ሜትር ናይ ሓመድ ጽርግያ ብወፈራ ይጽግኑ ኣለዉ። ተሳተፍቲ ንኤሪና ኣብ ዝሃብዎ ሓበሬታ፣ እቲ ዝጽግንዎ ዘለዉ ጽርግያ ሩባታት ስለ ዝቖርጽ፣ ኣብ እዋን ክራማት ብውሕጅ ቀጻሊ እናተበላሸወ ንኣገልግሎት ተሽከርከርቲ ጸገም ክፈጥር ምጽንሑ ኣረዲኦም። ጽርግያ ጽገና ምስ ዘይግበረሉ፣ ካብን ናብን ቡያ ፎሮን ዝግበር ምንቅስቓስ ኣጸጋሚ ከም ዝገብሮ ዝገለጹ እቶም ወሃብቲ ርእይቶ፣ ብፍላይ ሕክምናዊ ሓገዝ ዝደልዩ ሕሙማትን ነብሰ ጾራትን ናብ ትካላት ጥዕና ብቕልጡፍ ንምብጻሕ ከም ዘይከኣል ሓቢሮም። ዘካይድዎ ዘለዉ ወፈራ ኣብ ርእሲ እቲ ንምንቅስቓስ ተሽከርከርቲ ዘለዎ ኣገዳስነት ኣብ ማሕበረ ቁጠባዊ ህይወቶም እውን ዓቢ ረብሓ ከም ዘለዎ ብምጥቃስ ድማ ኣብ መፈጸምትኡ ንምብጻሕ ዓጸፋ ክሰርሑ ምዃኖም ኣረጋጊጾም። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ኣብ ዝሓለፈ ወርሒ ለካቲት ምስ ኣሜሪካ ስምምዕ ሰላም ዝኸተመ ዕጡቕ ጉጅለ ጣሊባን ሎሚ 20 መጋቢት ንኣባላት ጸጥታን ፖሊስን ኣፍጋኒስታን ዕላማ ዝገበረ ሓያል መጥቃዕቲ ከም ዘካየደ ማዕከናት ዜና ኣቃሊሐን። በቲ ኣብ ደቡባዊ ሸነኽ እታ ሃገር ኣብ ልዕሊ ዝርከብ ወታደራዊ መዓስከር ዝተኻየደ መጥቃዕቲ ብውሕዱ 14 ኣባላት ጸጥታን 10 ኣባላት ፖሊስን ከም እተቐትሉ እዩ ዝሕበር ዘሎ። ብዘይካዚ በቲ መጥቃዕቲ ኣርባዕተ ኣባላት ጸጥታ ደሃዮም ጠፊኡ ብምህላዉ ቁጽሪ ምዉታት ክዛይድ ተወሎታት ከም ዘሎ ሰብ መዚ ኣፍጋኒስታን ኣሚቶም ኣለዉ። እዚ ሓድሽ መጥቃዕቲ ዕጡቕ ጉጅለ ጣሊባን ዝሓለፈ ወርሒ ለካቲት ምስ ኣሜሪካ ድሕሪ ዝኸተሞ ስምምዕ ሰላም ዝዓበየ ሰብኣዊ ክሳራ ዘውረደ ኮይኑ ኣሎ። እቲ ኣብ ቀጠር ዝተበጽሐ ስምምዕ ጣሊባን ኣብ ኣፍጋኒስታን ዘካየዶ መጥቃዕትታት ከቋርጽ፣ ኣምሳይኡ ድማ ኣሜሪካ ኣብታ ሃገር ኣዋፊራቶ ንዘላ ሰራዊት ክትስሕብ ዝብል ይርከቦ። ብሰንኪ እዚ ጣሊባን ዘካየዶ መጥቃዕቲ፣ ትግባረ ናይቲ ታሪኻዊ ተባሂሉ ክግለጽ ዝጸንሐ ስምምዕ ኣብ ሓደጋ ክኣቱ ከም ዝኽእል ናይ ቀረባ ተዓዘብቲ ይእምቱ። ኣብ ደቡብ ኮርያ ተዋፊሩ ንዘሎ ሰራዊት ኣሜሪካ ዝኽፈል ኣብ ልዕሊ ዜጋታት እታ ኤስያዊት ሃገር ከቢድ ሻቕሎት ፈጢሩ ከም ዘሎ ተሓቢሩ። እዚ ዝግለጽ ዘሎ፣ ደቡብ ኮርያ ነቲ ወታደራዊ ወፍሪ ዓመታዊ ልዕሊ 4 ቢልዮን ዶላር ክትከፍል ካብ ኣሜሪካ ተደጋጋሚ ጻውዒት ይቐርበላ ኣብ ዘለወሉ እዋን እዩ። እቲ ክፍሊት ኣብ ልዕሊ ዜጋታት ደቡብ ኮርያ ብሓፈሻ፣ ሰራሕተኛታት መንግስቲ ድማ ብፍላይ ቁጠባዊ ጸገም ከስዕብ ከም ዝኽእል ዝጠቕሱ ዜጋታት፣ ብ20 መጋቢት ኣብ ጎደናታት ከተማ ሶል ናይ ተቓውሞ ሰልፊ ከካይዱ ከም ዝወዓሉ ተገሊጹ። ሰልፈኛታት እቲ ኣብ ሃገሮም ተዋፊሩ ዘሎ ሰራዊት ኣሜሪካ ክወጽእ እዮም ዝጽውዑ ዘለዉ። ምውጻእ ሰራዊት ኣሜሪካ ጸጥታዊ ስግኣት ክፈጥር ከም ዝኽእል ዝሕብር መንግስቲ ደቡብ ኮርያ ግና ነቲ ጻውዒት ክቕበሎ ከም ዘይክእል ይእመት። ደቡብ ኮርያውያን ኣብ ሃገሮም ተዋፊሩ ዘሎ ሰራዊት ኣሜሪካ ክወጽእ ክጽውዑ እዚ ናይ ፈለማ ከም ዘይኮነ ጸብጻባት ይጠቕሱ። ኣብ ደቡብ ኮርያ ካብ ጎረቤት ሃገር ሰሜን ኮርያ ክመጽእ ንዝኽእል ጸጥታዊ ስግኣት ንምግታእ ብዝብል ዕላማ ልዕሊ 28,000 ወታደራት ኣሜሪካ ተዋፊሮም ምህላዎም ይፍለጥ። ህላወ እቲ ሰራዊት ስትራቴጂካዊ ረብሓታት ኣሜሪካ ኣብቲ ዞባ ንምውሓስ ልዑል ኣገዳስነት ከም ዘለዎም እዮም ምስቲ ከባቢ ቅርበት ዘለዎም ተንተንቲ ዝሕብሩ። ኣሜሪካን ቻይናን ብጠንቂ ቫይረስ ኮሮና ንሓድሕደን ይወቓቐሳ ምህላወን ተገሊጹ። ፕረዚደንት ኣሜሪካ ዶናልድ ትራምፕ ነቲ ውሃን ቫይረስ ክብል ዝሰመዮ ለበዳ ኮሮና መበቆሉ ኣብታ ቻይናዊት ከተማ ምዃኑ ብምጥቃስ ንቻይና ወቒሱ ኣሎ። ፕረዚደንት ትራምፕ ቻይና ነቲ ቫይረስ ንምቁጽጻር ተርእዮ ንዘላ ገስጋስ እኳ እንተመጎሰ፣ ብዛዕባ ምልብዑ ኣቐዲማ ክትሕብር ብዘይምኽኣላ ግና ተሓታቲት ከም ዝገብራ እዩ ብ20 መጋቢት ሓቢሩ። ይኹን እምበር ክኢላታት ጥዕና ቻይና እቲ ቫይረስ ካብ ኣሜሪካ ናብ ሃገሮም ከም ዝሰገረ ብምሕባር ነቲ ብፕረዚደንት ትራምፕ ዝተዋህበ መግለጺ ነጺጎምዎ ኣለዉ። እቲ ቫይረስ ኣብ ወርሒ ጥቅምቲ 2019 ኣብ ከተማ ውሃን ኣብ ዝተኻየደ ኣማኢት ወታደራት ኣሜሪካ ዝተሳተፍሉ ኣህጉራዊ ስፖርት ሰራዊት ዝተኸስተ ክኸውን ከም ዝኽእል እዮም እቶም ክኢላታት ዝሕብሩ ዘለዉ። በዚ ድማ ጉዳይ ቫይረስ ኮሮና ኣብተን ብንግዳዊ ጉዳይ ዘይተቓደዋ ኣሜሪካን ቻይናን ፖለቲካዊ መልክዑ ሒዙ ከም ዘሎ ናይ ቀረባ ተዓዘብቲ ይጠቕሱ። ኪዳን ሰሜን ኣትላንቲክ ማለት ኔቶ ብሰንኪ ስግኣት ለበዳ ቫይረስ ኮሮና ኣብ ኤውሮጳ ዘካይዶ ወታደራዊ ንጥፈታት ከም ዘጉደሎ ሓቢሩ። ኣብቲ ኣህጉር ክካየድ ተወጢኑ ዝነበረ ወታደራዊ ልምዳት ንዘይተወሰነ እዋን ከም ዝውንዘፍ እዩ ጸሓፊ እቲ ኪዳን ጀንስ ስቶልተንበርግ ብ19 መጋቢት ኣፍሊጡ። ብለበዳ ቫይረስ ኮሮና ካብ ዝተጠቕዐትን መራሒት ናይቲ ኪዳን ዝኾነትን ኣሜሪካ ኣብ ሃገራት ኤውሮጳ እተካይዶ ወታደራዊ ንጥፈታት ከም ዘቋረጸቶ ኣብ ዝሓለፈ ቀረባ መዓልታት ምሕባራ ይግለጽ። እቲ ኪዳን ኣብ ኣፍጋኒስታን ተዋፊሩ ካብ ዘሎ ሰራዊቱ ብኮሮና ቫይረስ ዝተለኽፈ ከም ዘየለ ብምሕባር፣ መሰረት ምስ ጣሊባን ዝተገብረ ስምምዕ ካብታ ሃገር ክስሕቦ ከም ዝጅምር እዩ ዝገልጽ። ኔቶ ኣብ ዝመጽእ ኣርባዕተ ኣዋርሕ ኣብ ኣፍጋኒስታን ካብ ዘሎ 16,000 ሰራዊቱ ነቲ 4,000 ከም ዝስሕቦ ገሊጹ ኣሎ። እዚ ከምዚ ኢሉ እንከሎ፣ ኣባላት ሃገራት ኪዳን ሰሜን ኣትላንቲክ ኔቶ ቫይረስ ኮሮና ኣብ ምግታእ እጃመን ከበርክታ ጸሓፊ እቲ ኪዳን ጀንስ ስቶልተንበርግ ጸዊዑ ኣሎ። ኣብ ማሊ ዝንቀሳቐሱ ዕጡቓት ብ19 መጋቢት ብዘካየድዎ መጥቃዕቲ ብውሕዱ 29 ወታደራት እታ ሃገር ከም ዝቐተሉ ማዕከናት ዜና ኣቃሊሐን። በቲ ኣብ ሰሜናዊ ምብራቕ እታ ሃገር ኣብ ዝርከብ ወታደራዊ መዓስከር ዝተኻየደ መጥቃዕቲ ሓያሎ ከም ዝቖሰሉ ናይ ቀረባ ተዓዘብቲ ሓቢሮም። ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ኣብቲ ከባቢ ዝንቀሳቐሱ ምስ ዕጡቓት ኣልቃዒዳ ርክብ ዘለዎም ሽበራውያን ክኾኑ ከም ዝኽእሉ ይእመት። ኣብ ማሊ ዝንቀሳቐሱ ሽበራውያን ጉጅለታት ኣብታ ሃገር ተዋፊሩ ዘሎ ግዳማዊ ሰራዊት ከይወጸ ምስ መንግስቲ ሃገር ዘተ ከም ዘየካይዱ ክሕብሩ ምጽንሖም ኣይርሳዕን። እንተኾነ ግን መንግስቲ ማሊ ኣብ ሃገሩ ዓስኪሩ ዘሎ ብፈረንሳ ዝምራሕ ዓቃብ ሰላም ሰራዊት ሕቡራት ሃገራት ክጸንሕ ምዃኑ ብተደጋጋሚ ይገልጽ ብምህላው፣ እዚ ብዕጡቓት ዝቐርብ ዘሎ ጠለብ እወታዊ ምላሽ ክረክብ ዘሎ ተኽእሎ ጸቢብ ምዃኑ ይሕበር። ኣብ ዞባ ምዕራብ ኣፍሪቃ ኣስታት 5,000 ወታደራት ተዋፊራ ዘላ ፈረንሳ ብወገና ነቲ ቁጽሪ ክብ ከተብሎ ምዃና እያ እትሕብር። ካብ 2012 ኣብቲ ዞባ ብሓፈሻ ኣብ ማልን ከባቢኣን ድማ ብፍላይ ተኸሲቱ ብዘሎ ጸጥታዊ ዘይምርግጋእ ኣሽሓት ሰባት ከም እተቐትሉን ሚልዮናት ከም እተመዛበሉን ጸብጻባት ይጠቕሱ። ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉተረሽ ብሰንኪ ለበዳ ቫይረስ ኮሮና ዓለማዊ ቁጠባዊ ዝሕታለ ክኽሰት ከም ዝኽእል ኣጠንቂቑ። ጉተረሽ ብ19 መጋቢት ኣብ ዝሃቦ መግለጺ፣ ሃገራት ነቲ ቫይረስ ኣብ ሓጺር እዋን ምስ ዘይቆጻጸርኦ፣ ቅድሚ ሕጂ ተራእዩ ዘይፈልጥ ቁጠባዊ ጸገም ክስዕብ ከም ዝኽእል ኣሚቱ። ዋና ጸሓፊ ሕቡራት ሃገራት ነዚ ዘጠንቅቕ ዘሎ፣ ብሰንኪ እቲ ሕማም ናይ ዝሞቱ ሰባት ቁጽሪ ብደረጃ ዓለም ናብ ልዕሊ 10,000፣ ናይ እተለኽፉ ድማ ናብ ኣስታት ርብዒ ሚልዮን ከም ዝደየበ ኣብ ዝቃልሓሉ ዘሎ እዋን እዩ። ነቲ ሕማም ንምቁጽጻር ኩለን ሃገራት ብዕቱብ ክሰርሓ ዝጸውዐ ውድብ ጥዕና ዓለም ብወገኑ፣ ጽዑቕ ናይ ምርመራታት ወፍሪ ክካየድ ከተሓሳስብ ጸኒሑ ኣሎ። እቲ ቫይረስ ፈለማ ኣብ ወርሒ ታሕሳስ 2019 ኣብ ቻይና እኳ እንተተኸስተ፣ ኣብዚ እዋን እዚ ብፍላይ ኣብ ሃገራት ኤውሮጳ ኣሰካፊ ብዝኾነ መልክዑ ይላባዕ ከም ዘሎ እቲ ውድብ ሓቢሩ። እዚ ከምዚ ኢሉ እንከሎ፣ ኣብ ኢጣልያ በቲ ሕማም ናይ ዝሞቱ ሰባት ቁጽሪ ልዕሊ 3,400 ከም ዝበጽሐ ዝሕብሩ ጸብጻባት፣ ነቲ ኣብ ቻይና ዝተመዝገበ ቁጽሪ ምዉታት ብ200 ከም ዝሓለፉ ኣረዲኦም። ኣብታ ንኻልኣይ ተኸታታሊ መዓልቲ ሓድሽ መልከፍቲ ዘይተመዝገበላ ቻይና፣ በቲ ቫይረስ ልዕሊ 3,200 ሰባት ከም ዝሞቱ ይፍለጥ። እዚ ከምዚ ኢሉ እንከሎ፣ ኣብ ኣሜሪካ ቁጽሪ ብቫይረስ ኮሮና ዝልከፉን ዝሞቱን ብናህሪ ይውስኽ ብምህላው፣ ኣመሓዳሪ ኣስታት 400 ሚልዮን ህዝቢ ዝነብራ ክፍለ ሃገር ካሊፎርኒያ፣ ነበርቲ ካብ መንበሪኦም ከይወጹን ንዝወሃብ ሓበሬታ ብጥብቂ ክከታተሉን ኣዚዙ ኣሎ። ባርከ ዝኸበርኩም ተዓዘብቲ፣ ነዚ ሰዓት ዝተዳለወ ዜና መሰናዶ ኣብዚ ተዛዚሙ ኣሎ። ስለ ምክትታልኩም ነመስግን። ብሩኽ ምሸት። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት እንሆ። ግጥማት ኩዕሶ እግሪ ሱፐር ዲቪዥን ኤ ዞባ ማእከል ትማሊ ሓሙስ ቀጺሉ ነይሩ። ተወዳዳርነት ጋንታታት ሱፐር ዲቪዥን ኤ ኩዕሶ እግሪ ዞባ ማእከል ካብ ዝሓለፈ ዓመት ስፖርት ሎሚ ዓመት ፍሉይ ኮይኑ ቀሪቡ ኣሎ። እቲ ምኽንያት ድማ ንኣሽቱ ጋንታታት ንዓበይቲ ጋንታታት ብተደጋጋሚ ክስዕረን ይረኣያ ብምህላወን እዩ። ትማሊ ሓሙስ ኣብ ዝተኻየደ ግጥም ሻምፒዮን ዞባ ማእከል ደንደን 7 ነጥቢ ሒዛ፣ ኩባንያ ሰምበል 10 ነጥቢ ሒዛ ናብቲ ውድድር ኣትየን። ኩባንያ ሰምበል ምስ ቀይሕ ባሕሪ ማዕረ ነጥቢ ሒዘን እየን ቀንየን። ብሰንበት ምዕዋት ቀይሕ ባሕሪ ፈሊጣ ዝኣተወት ሰምበል ትማሊ ኣንጻር ደንደን ንምዕዋት መኪታ ኣትያ። ደንደን እውን ተተዓዊታ ማዕረ ሰምበል ምስርዓ እዩ ነይሩ። ጸወታ እምበኣር ብኣግኡ ከሎ ትፍራሕን ሓያል ከም ዝኸውን ርዱእ እዩ ነይሩ። ካብ ፈለምኡ ከኣ ብሓያል ተወዳዳርነት ፈለመ። ተወዳዳርነት ሰምበል ብዝለዓለ ተወዳዳርነት ብምርኣይ ንደንደን ክብድዋ ከኣሉ። ሰምበል ድሕሪ ተደጋጋሚ ፈተነታት ምክያድ ኣብ 31 ደቂቕ ብርሃነ መሓሪ ምስ ወዲ ጋንትኡ ሒዝዋ ዝወጸ ኩዕሶ ናብ ሸቶ ቀይራ። ኩባንያ ሰምበል 1-0 መሪሕነት ሓዘት። ጸወታ ደጊሙ ሓያል ቅልስ ተንጸባሪቕዎ እዩ። ድሕሪ ዝተመዝገበ ሸቶ ብዘይምንባሩ ናብ ዕረፍቲ መርሓ። ድሕሪ ዕረፍቲ ኣብ ዝቐጸለ ጸወታ ደንደን ሓሓሊፋ ብተደጋጋሚ ፈተነታት ኣካይዳ ክሰልጣ ኣይከኣለን። ጸወታ ድማ 1-0 ብዓወት ኩባንያ ሰምበል ተዛዚሙ። ኣቐዲሙ ዝተኻየደ ጸወታ ኣብ መንጎ ኣዱሊስን ገዛ ባንዳን ነይሩ። ገዛ ባንዳ ጸወታ ምስ ፈለመ ኣብ 5ይ ደቂቕ ቢላል መሓመድ ጣህር ብዘመዝገበ 1-0 ንዕረፍቲ መሪሓ ወጺኣ። ድሕሪ ዕረፍቲ ኣብ ዝቐጸለ ጸወታ ኣዱሊስ ሄኖክ ሚካኤል ኣብ 73ን 75ን ደቂቕ ብዘመዝገበን ክልተ ሸቶታት ከምኡውን ኣብ 90 ደቂቕ ድማ ሳሙኤል ሃይሉ ብዘበርከተላ ሸቶ ቢላ 3-1 ብገፊሕ ተዓዊታ። ኣብቲ ዕለት ሳልሳይ ጸወታ ዝተሰላሰለ ሰገን ኮንስትራክሽን ምስ ፓራዲዞ ገጢመን ሰገን ኣብ 20 ደቂቕ ካብ ነጋ መሓሪ ብዝረኸበታ ሸቶ ሰገን 1-0 መሪሕነት ሓዘት። ፓራዲዞ ኤስሮም ሙሴ ሓደገኛ ጸወታ ብምጽዋቱ ብቀይሕ ካርድ ክትስእኖ ተገዲዳ። እቲ ጸወታ ድማ ብዓወት ሰገን 1-0 ተዛዚመ። ሓሙሽተ ግጥማት ተሰላሲሉ ኣብ ዘሎ ቀይሕ ባሕርን ሰምበልን ማዕረ ነጥቢ 13 ሒዘን ይርከባ። ቀይሕ ባሕሪ ብክልተ ጸብለልታ ሸቶ በሊጻ ቀዳመይቲ፣ ሰምበል ድማ ካልኣይቲ፣ ኣዱሊስ 9 ነጥቢ ሳልሰይቲ፣ ሰገን 9 ነጥቢ ራብዐይቲ፣ ደንደን ብ7 ነጥቢ ሓምሸይቲ፣ ኣልታሕሪር ብ6 ነጥቢ ሻድሸይቲ፣ ዕዳጋ ሓሙስ ብ6 ነጥቢ ሻውዐይቲ፣ ፕራዲዞ ብ5 ነጥቢ ሻምነይቲ፣ ኣስመራ ቢራ ብ2 ነጥቢ ታሽዐይቲ፣ ገዛባንዳ ድማ ብዘይ ነጥቢ ኣብ መወዳእታ ተርታ ትርከብ ኣላ። ግጥማት ሻምፒዮና ጽባሕ ሰንበት ቀይሕ ባሕሪ ምስ ፕራዲዞ፣ ኣዱሊስ ኣንጻር ኣልታሕሪር ካብ ሰዓት 2 ኣትሒዙ ክካየድ እዩ። ብምኽንያት 8 መጋቢት ዝሰላሰል ዘሎ ናይ ደቂ ኣንስትዮ ውድድራት ብሰሉስ ተሰላሲሉ ነይሩ። ገጀረት ንሰምበል 2-0 ክትረትዓ እንከላ፣ ኢንሹራንስ ንበሪኽ 13-0፣ ደንደን ንጎዳይፍ 12-0 ብዝኾነ ውጽኢት ስዒረን ምህላወን ድማ ተፈሊጡ። ናብ ካልእ ዜና ስፖርት ውሽጢ ሃገር ምስ ንሰግር፣ ዝሓለፈ ዓርቢ ኣብ ሰዓታት ድሕሪ ቀትሪ ኣብ ኣዳራሽ ምምሕዳር ዞባ ማእከል ናይ 2019 ዝተሰርሑ ዕማማት ናይ ፌደሬሽናት ሓፈሻዊ ጉባኤ ተኻይዱ። ኣብቲ ዕለት ገምጋም ሓላፊ ባህልን ስፖርትን ዞባ ማእከል ኣቶ እንድርያስ ኣስመሮም፣ ሓላፊ ጨንፈር ስፖርት ዞባ ማእከል ኣቶ ክፍለ ኣብርሃም፣ ፈጸምቲ ኣካላት ፌደሬሽናት ዞባ ማእከል፣ ሃገራዊ ፌደሬሽናትን ዝተረኽብሉ፣ ፌደሬሽናት ናይ 2019 ኣብ ስፖርት ዝተኻየዱ ንጥፈታት ስፖርት ሓደ ብሓደ ክቐርብ እንከሎ፣ ቀጺሉ ካብ ፌደሬሽናትን ሕቶን ርእይቶን ቀሪቡ። ሓላፊ ባህልን ስፖርትን ዞባ ማእከል ኣቶ እንድርያስ ኣስመሮም ድማ ነቲ ዝተኻየደ መደብ ኣመልኪቱ መብርሂ ሂብሎም። ኣብዚ እዋን እዚ ተላቢዑ ብዘሎ ሕማም ኮሮና ቫይረስ ግጥማት ፕሪምየር ሊግ ዓዲ እንግሊዝ ክሳብ 30 ሚያዝያ ከም ዘይካየድ ተፈሊጡ። ማሕበር ኩዕሶ እግሪ ዓለም ነቲ ክሳብ 4 ሚያዝያ ከም ዘይካየድ ሓቢሩሉ ዝነበረ ግጥማት ፕሪምየር ሊግ ዓዲ እንግሊዝ ክሳብ 30 ሚያዝያ ደው ክብል ምዃኑ ገሊጹ ኣሎ። ለበዳ ቫይረስ ኮቪድ-19 ማለት ኮሮና ቫይረስ ክሳብ መግትኢ ዘይተገብረሉ ዝኾነ ዓይነት ስፖርት ከም ዘይካየድ ድማ ወሲኹ ጸብጻብ የነጽር። ኣብዚ እዋን እዚ ምስ ክለብ ኢንተር ሚላን ዝርከብ ቤልጂማዊ ሮሜሎ ሉካኩ ናብ ጁቬንትስ ክሰጋገር ኣብ ጥርዚ በጺሑ ምንባሩ ተሓቢሩ። ኣብዚ እዋን እዚ ንክለብ ሰሪያ ኢጣልያ ኢንተር ሚላን ወኪሉ ጸወቱ ኣብ ምክያድ ዝርከብ ቤልጂማዊ ሮሜሎ ሉካኩ ዝሓለፈ ዓመት ምስ ጁቬንትስ ንክጻወት ዳርጋ ወዲኡ ምንባሩ እዩ ዝሕበረሉ። ይኹን እምበር ንሱ ምስ ኣንቶኒዮ ኮንተ ክጻወት ስለ ዝሓረየ ንክለብ ኢንተር ሚላን ምምራጹ ዝግለጽ እዩ። ሮሜሎ ሉካኩ ዝሓለፈ ዓመት ድሕሪ ናይ ውሑድ ዓመታት ጻንሖቱ ኣብ ማን ዩናይትድ ብ74 ሚልዮን ፓውንድ ናብ ኢንተር ሚላን ምስጋሩ ዝዝከር እዩ። ሉካኩ ክሳብ ሕጂ ኣካይዱ ኣብ ዘሎ ግጥማት ሰሪያ ኢጣልያ 23 ሸቶታት ብስሙ ኣቑጺሩ ይርከብ። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።